تستمعون الآن إلى برنامج قضايا إريتريا. السلام عليكم ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና ሬድዮ ሰላም፣ ከመይ ትኾኑ ኣለኹም? ናይ ሎሚ መደብና ከምቲ ዝሓለፈ ሰሙን ኩሉ ግዜ ነቕርቦ ማለት እዩ። ኣብዚ ናይ ሎም መዓልቲ መደብ ጉዳያት ዛዕባታት ኤርትራ ኮይኑ፣ ሎም መዓልቲ ፍልይ ዝበለ ሒዝናልኩም ቀሪብና ኣለና። እስላማዊ ኢኮኖሚ ስርዓት ዝብል ማለት እዩ። ነዚ ርእስቲ እዚ ንምዝራብ ሎም መዓልቲ ምሳና ኣለዉ መሻይኽ ኣብ ስቱድዮ፣ ምሳይ ሸኽ ብርሃን ስዒድ፣ ከምኡውን ሸኽ ዓብዱልዓሊም ኢድሪስ፣ ከምኡውን ሸኽ ኣቡ ሓኒፋ ብቪድዮ ኮል፣ ከምኡውን ሸኽ ፈትሐል ባሪ ብስካይፕ ክንራኸብ ኢና ማለት እዩ። እንሻኣላህ ምሳና ክፀንሑ እዮም ነዚ ጉዳይ እዚ ክንሪኦ። ምናልባት ክቡራት ሰማዕትና ዝተፈላለየ ዓይነት ርእይቶ ተለኩም ኣብዚ ጉዳይ እዚ፣ ብፍላይ ኣብዚ ናይ ኢኮኖሚ ስርዓት እስላማዊ ኢኮኖሚ ዝብል 00447947831417፣ ከምኡ እውን ኣብ ዝተፈላለየ ቦታ ኣብ ሳተላይት ትከታተሉ ሬድዮ 12687 ናይል ሳት ኢልኩም ክትረኽብዎ ትኽእሉ ኢኹም። ምሳና ክትፀንሑ ክሳብ መጨረሻ ላበውኩም። ምናልባት ነዘን ነጥብታት እዚአን ሎሚ ንሪአን፣ እስላማዊ ኢኮኖሚ ስርዓት ወይ ከዓ ኢኮኖሚ ኣብ እስልምና እንታይ እዩ ዝብል፣ ከምኡ እውን ኣብ መንጎ ኮሚኒዝም ይኹን ራእሲ ማላዊ ምስ እስላማዊ ናይ ኢኮኖሚ ምሕደራ እንታይ ፍልልይ ኣለዎ፣ ከምኡ እውን ሃገራዊ ሃብቲ ናይ መንግስቲ ድዩ ወይስ ናይ ህዝቢ፣ ወይ መንግስቲ እንታይ እጃም ኣለዎ፣ ህዝቢ ኸ እንታይ እጃም ኣለዎ ዝብልን፣ ገሊአን ሃገራት ናይ እስልምና ምሕደራ ኣብ ሃገረን ወይ ከዓ ኢኮኖሚ ናይ እስልምና ምሕደራ ኣብ ሃገረን ብምትእትታው ንዘለወን ናይ ኢኮኖሚ ፀገም ከም መፍትሒ ዝርእኦ ሃገራት ኣለዋ ዶ ንዝብልን ካልኦትን ሒዝናልኩም ቀሪብና ኣለና። መጀመርያ መሻይኽ ኣብ ስቱድዮ ዘለኹም እንኳዕ ደሓን መጻኹም። እንኳዕ ደሓን ሸኽ ብርሃን ስዒድ፣ ባረከላሁ። ከምኡ እውን ሸኽ ዓብዱልዓሊም፣ እንኳዕ ደሓን መጻእካ። እንኳዕ ደሓን ጸናሕኩም። ንብለካ ማለት እዩ። ካልኦት እውን ምሳይ ዘለዉ ማለት እዩ ብቪድዮ ኮልን ስካይፕን። ሸኽ ኣቡ ሓኒፋ እንኳዕ ደሓን መጻእካ፣ ሸኽ ፈትሐል ባሪ እንኳዕ ደሓን መጻእኩ እንዳበልኩ ናብቲ ፕሮግራም ክኣቱ ማለት እዩ። ምናልባት ብሸኽ ኣቡ ሓኒፋ ክንጅምር ኢና ምስቲ ዘሎ ናይ ፀቕጢ ግዜ። ኣቡ ሓኒፋ ትሰምዓኒ ኣለኻ እንሻኣላህ? السلام عليكم ورحمة الله تعالى وبركاته أجمعين. وعليكم السلام ورحمة الله وبركاته. يلا شيخنا أبو حنيفة، يا مرحبا، يا مرحبا. እንሻኣላህ ከም መእተዊ ክኾነና ኣቡ ሓኒፋ፣ ምስቲ ዘለካ ናይ ፀቕጢ ግዜ ብምርኣይ ማለት እዩ፣ ኣብዚ ናይ እስላማዊ ኢኮኖሚ ስርዓት፣ እስልምና ዘምፅኦ ሕግታት ስርዓታትን ንወዲ ሰብ ከመሓድር ስለ ዝኾነ ብኢኮኖሚ መዳይ ማለት እዩ፣ ብኢኮኖሚ መዳይ እስልምና እንታይ እጃማት ከም ዘለዎ፣ ብፍላይ ድማ እስልምና ኸ ንባዕሉ ኢኮኖሚ ስርዓት ኣለዎ ድዩ ንዝብል፣ እንታይ እቲ ኢኮኖሚ እስላማዊ ስርዓት ዝበሃል፣ ኣጠቓልላ ኣቢልካ ክትነግረና እንሻኣላህ። جزاك الله خيرا. الحمد لله والصلاة والسلام على رسول الله وعلى آله وصحبه ومن والاه. طبعا ኣብዛ ነገር እዚኣ ቅድሚ ምእታውና እንታይ የድልየና ማለት እዩ? እቲ መሰረት እሞ ነንፅፍ፣ ካብኡ ተበጊስና እዞም ኣሕዋተይ እንሻላ ተዓላ ካባይ ንላዕሊ ዝያዳ ተመክሮን ክእለትን ዘለዎ ክቕፅልዎ እዮም ማለት እዩ። ን13 ዓመት ዝኸውን ሰይድና ሙሓመድ ሰለላሁ ዐለይሂ ወሰለም ምስ ተሰደዱ፣ ነቶም ምስኡ ዝነበሩ ኣብቲ ሕብረተሰብ እሳቶም ዝነበሩሉ ኣብ መካ እምበኣርከስ የዳልዎም ነይሩ ማለት እዩ። ን13 ዓመት ዝኸውን እዞም ሰባት እዚኣቶም ካብዛ እዋን እዚኣ ጀሚሮም ክሳብ ዓለም ዝወርሳ ረብል ዓለሚን ስብሓነ ወተዓላ፣ ክሳብ መጨረስታ ዓለም ረብል ዓለሚን ስብሓነ ወተዓላ ነዚ ኩሉ ወዲ ሰብ ዝጠቅም ሕግታት ከውርድ ደልዩ ዘሎ ረብል ዓለሚን ስብሓነ ወተዓላ፣ እዚኣቶም ሰባት እዚኣቶም ክርድእዎን፣ ፅቡቅ ገይሮም እውን ነዚ ሕግታት ዝመፅእ ካብ ረብል ዓለሚን ስብሓነ ወተዓላ፣ እቲ ናቱ ዘሎ መሰረታት ክመስርቱ ምእንታን በዚኣቶም እንድዩ ጅምር ዘሎ። ን13 ዓመት ዝኸውን ረብል ዓለሚን ስብሓነ ወተዓላ ነዚኣቶም ብናይ እምነት የዳልዎም ነይሩ ማለት እዩ። ከመይ ገይሮም ንሳቶም እቲ ዝመፅእ ወረታትን እቲ ዝመፅእ ሓበሬታት ኩሉ ሲ ተረዲኦም፣ ብኡ ኣሚኖም እምበኣርከስ ኣብ ስራሕ ከእትውዎን ኣብ ስራሕ ንክብገሱን ምእንታን 13 ዓመት ዝኸውን ንሰይድና ሙሓመድ ሰለላሁ ዐለይሂ ወሰለም ወሲዱሉ ማለት እዩ። ድሕሪ 13 ዓመት ካብ መካ ናብ መዲና ክሳገሩ እንከለዉ እቲ መሳገሪኦም ረብል ዓለሚን ስብሓነ ወተዓላ ዘዳልዎ ዘሎ ሓድሽ ስጉምቲ ማለት እዩ። ነቲ ዳዕዋ ናይ ሰይድና ሙሓመድ ሰለላሁ ዐለይሂ ወሰለምን ነቲ ስራሓት ናይ ሰይድና ሙሓመድ ሰለላሁ ዐለይሂ ወሰለም እምበኣርከስ ኣብዚ መንግስቲ ናይ እስላም ዝምስረተሉ ቦታን እዋንን ካብ ዝጅምር ማለት እዩ። ሕጂ ኣብ መንጎ ዘን ክልተ እዋናት እዚኣተን እንታይ ይብል፣ እንታይ ይገብር ረብል ዓለሚን ስብሓነ ወተዓላ? ሓንቲ ኣድላይት ዝኾነት ነዚ ኩሉ ንዛረበሉ ዘለና ትተናኽፍ ሱራ ሓጻር እያ፣ ግን ደኣ ኸኒ እቲ ትሕዝቶ ናታ ምስዘን ሎማዓንቲ ንዛረበሉ ዘለና እትው ዝበለ ስለ ዝኾነ ብኣ ንጅምር ማለት እታ ቀዳም እታ መጨረስታ፣ ለኣኑ እቲ መዓስ እያ ወሪዳ እዛ ሱራ እዚኣ ተፈላለዩሉ እቶም ዑለማ፣ ገሊኦም ዑለማ ኢሎም ሱረት ሙጠፊፊን፣ ብዛዕባ ናይ ሱረት ሙጠፊፊን ኢና ንዛረብ ዘለና። ኣብ መጨረስታ እዋን ሰይድና ሙሓመድ ሰለላሁ ዐለይሂ ወሰለም ኣብ መካ ዝነበሩሉ ማለት ሲ ዳለዉ ኣለዉ ሕጂ ናብ መዲና ያኒ ናብ መዲና ክኸዱ። ገሊኦም ኢሎም ላ፣ እታ ቀዳመይቲ ሱራ ኣብ መዲና ውርድ ምስ በሉ ሰይድና ሙሓመድ ሰለላሁ ዐለይሂ ወሰለም ረብል ዓለሚን ዘውረዳ። ገሊኦም ዑለማ ኢሎም ኣብ መንጎ እንከለዉ፣ ኣብ መገዲ እንዳኸዱ እንከለዉ፣ ካብ መካ ናብ መዲና እንዳኸዱ እንከለዉ እዛ ሱራ እዚኣ ረብል ዓለሚን ስብሓነ ወተዓላ ኣውሪድዋ። ካብ መካ ናብ መዲና እንዳኸደ እንከሎ ደልይዎ ዘሎ ረብል ዓለሚን ስብሓነ ወተዓላ ኣብ መዲና እትው ክብል እንከሎን እታ ቀዳመይቲ ነገር ክምስርታ ዝግብኦን እታ ቀዳመይቲ ነገር እምበኣር ንሰብ ደቂ ሰብ ክርድኦም ዝግብኦ እንታይ እንድሕር ተባሂላ፣ እዚ ሓደ ካብቲ ቀዳማይ ሕግታት ዝወረደ ብእስልምና ትኸውን ኣላ ማለት እያ እዚኣ። ወይ ኣብቲ መጨረስታ እዋን ድያ ወሪዳ፣ ኣብ መጀመርታ እዋን ኣብ መዲና ድያ ወሪዳ፣ ኣብ መንጎ ድያ ወሪዳ፣ እታ ቀዳመይቲ ንዓና ተድልየና ዘላ ሲ እቲ ትሕዝቶ ናይዛ ሱራ እዚኣ እንታይ እዩ ዝብልን እንታይ እዩ ዝህብን፣ ብዛዕባ ናይ ሓደ ሕማቕ ዝኾነ ጠባይ ኣብ መዲና ተዘውቲሩ ዘሎ፣ እዚ ድማ ኣብ መንጎ እቶም ነገድቲ፣ ኣብ መንጎ እቶም ቱጃር ዲና ንብሎም ኣብ ሹቕ ዘለዉ፣ ጠይብ፣ ዘለዎም ጠባይ ሕማቕ ከም ምዃኑን ብኡ ክጅምር ከም ዘለዎ እስልምና፣ እዚኣ ነገር እዚኣ ክፍውሳ ከም ዘለዎ እስልምና፣ ጠይብ፣ ዝርኢን ዝሕብርን ሓበሬታ ዝሓዘት ሱራ እዚኣ። እንታይ የርእየና ኣሎ ማለት እዩ? እቲ ቀዳማይ ነገር እስልምና ዝመስረቶ፣ ጠይብ፣ ናይ ኢኮኖሚ እዩ ነይሩ ማለት እዩ። እዚኣ ኩሉ ወዲ ሰብ ዝርድኦ፣ ዝኾነት ሃገር ብምንታይ እያ ትምዘን እንድሕር ደኣ ተባሂለ ብክልተ። ጠይብ፣ እቲ ኢኮኖሚ ናታ ከመይ እዩ ዘሎ፣ ከምኡ ድማ እቲ ናታ ዘሎ ናሽናል ሴኩሪቲ ንብሎ ማለት እዩ። እቲ እዞም ሰባት እዚኣቶም ሲ እቲ ሓይሊ፣ ከምኡ ድማ እቶም ወተሃደራት ናይዛ ሃገር እዚኣ ሲ ማዕረ ክንዲ ምንታይ ጽኑዓት እዮም፣ ብርቱዓት እዮም፣ ነዛ መንግስቲ እዚኣስ ሃይባ ዘውህብዋ። እዚአን ክልተ ነገራት እዚኣተን፣ እዚኣተን ክልተ ነገራት እዚኣተን ረብል ዓለሚን ስብሓነ ወተዓላ ኣረዲኡና ብቁርኣን ኣብ ሓጻር ሱራ። ንምንታይ እዮም እቶም ቁረይሽ ንሰይድና ሙሓመድ ሰለላሁ ዐለይሂ ወሰለም ዝነጸግዎ? መንጸጊኦም ንሰይድና ሙሓመድ ኣው ሓደ ካብተን ነገራት መንጸጊኦም ቁረይሽ ንሰይድና ሙሓመድ ሰለላሁ ዐለይሂ ወሰለም እቲ ህልልኽ ብዛዕባ ናይ ኢኮኖሚ ስለ ዝነበረ። እዞም ሰባት እዚኣቶም ነጺጎሞ ንሰይድና ሙሓመድ ሰለላሁ ዐለይሂ ወሰለም፣ ለኣኑ እፈልጡ እዮም እስልምና እንድሕር ተቐቢሎሞ ሲ ክንደይ ነገራት ከምኡ ዝረኣዮም ዘሎ፣ ክንደይ ነገራት ኣብቲ ናይ ኢኮኖሚ ናቶም ሲ ዝተነኸፍ መሲልዎም ማለት እዩ። ይብለና ረብል ዓለሚን ስብሓነ ወተዓላ፣ فليعبدوا رب هذا البيت። ጠይብ፣ ረቢ ናይዚ ገዛ እዚ ጥራይ ንበይኑ ዘየምልኽዎ። ጠይብ፣ ንምንታይ ዝብል ሕቶ ምስ መጸ ኢልዎም ረብል ዓለሚን፣ الذي أطعمهم من جوع وآمنهم من خوف። ጠይብ፣ እዚኣ ሱራ እዚኣ እንታይ ሽማ መስለካ? لإيلاف قريش። ኢላፍ ቁረይሽ ነይርዎም ስምምዕ ምስተን ኩለን ቀቢላ ናይ ዓረብ ኣካባቢኦም ዘለዋ ብናይ ኢኮኖሚ ማለት እዩ። ሕጂ ጠይብ፣ ንሕና ክንገይሽ እንከለና ናብ የመንን ክንገይሽ እንከለና ናብ ዓዲ ሻም፣ ጠይብ፣ ኣብ ግዜ ከረምትን ኣብ ግዜ ሓጋይን ከይትትንክፍወን እተን ናትና ዘለዋ ኣግማል፣ እዚ ኩሉ እንታይ ዝበሃል ሒዘን። በቲ ሓደ ሸነኽ እቶም እዘን ቀባኢል እዚኣተን ኣብ መገዲ ዘለዋ ኩላተን እንታይ ስምምዓት እየን ምስ ቁረይሽ ማለት እዩ። ጠይብ፣ ንሕና እምበኣርከስ እተን ሓወልቲ ናትና ዘለዋ፣ እተን ንሕና እቶም ነምልኾም ሓወልቲ ገለመታት ሲ ኣብ መካ ክነምፅኦም ኢና፣ እስኻትኩም ድማ ንማንም ወዲ ሰብ ከይትኸልእዎም፣ ክዛይሮን ኢሎም ክመፁ እንከለዉ ኣብቲ ዓዲ እምበኣርከስ ኣፍኩስ ክተብልሎም እቲ ናታቶም ዘሎ ኩነታት። እዚኣ እታ ስምምዕ ዝነበረ። እንታይ ክበካ ደሊ መስለካ፣ ናይ መጨረሻ ዕድል ክበካ እሞ ምናልባት ምስ ዘለካ ፀቕጢ ብሓፈሽኡ ስኒ እስልምና ኢኮኖሚ ዝኾነ ስርዓት ኣለዎ ክንብል ከለና ብኸመይ ትገልፆ? ምናልባት ኣብቲ ውሽጢ ተፋሲል ከይኣተና። ቀዳመይቲ ሕራይ፣ እንሻላ ተዓላ፣ ቀዳመይቲ ነገር ሰይድና ሙሓመድ ሰለላሁ ዐለይሂ ወሰለም እቱ ምስ በለ ዝመስረታ ኣብ መዲና እንታይ እያ ነይራ ማለት እዩ? ሹቅ ናይ እስላም ሪኣ ኣለኻ? ፍልይ ዝበለ። ሕጂ እቲ እስልምና ናቱ ጠባያት ኣለዎ ማለት እዩ። ናቱ ስርዓት ኣለዎ፣ ናቱ ሕግታት ኣለዎ። እዘን ሕግታት እዚኣተን ፍልይ ዝበላ እየን። ጠይብ፣ ዝኾነ ሕብረተሰብ ብዘይ ኢኮኖሚ ክንህፅ ኣይክእልን እዩ፣ ክህሉ ኣይክእልን እዩ። ብኸምኡ ዝኣክል እቲ ሓደ ካብቲ ቀንዲ ትሕዝቶታት ዝሓዞ እስልምና ወይ ድማ ሕግታት ዝሓዞ ብዛዕባ ናይ ኢኮኖሚ ከመይ ክኸውን ከም ዘለዎ ማለት እዩ። ኣብ እስልምና ሓንቲ ካብተን ቀንዲ ነገራት ሓረጣን ውላድን ዝበሃል ፅዕነት ነቶም ድኻታትን ነቲ ተወፂዑ ዘሎ ስለ ዝኾነ እቲ ናቱ ዘሎ ክፍኣት ናብ ኩሉ ክበፅሕ ዝኽእል ስለ ዝኾነ እዚ ጎዳኢ ዝኾነ እዚኣ ቀዳመይቲ ነገር ረብል ዓለሚን ስብሓነ ወተዓላ ዝኸልከላ ከም ምዃና ከብርሃልና ይመፅእ ማለት እዩ። ይብለና ረብል ዓለሚን ስብሓነ ወተዓላ وحرم الله الربا طيب وأحل البيع። ረብል ዓለሚን ስብሓነ ወተዓላ ነቲ ሪባ፣ ነቲ ሓረጣ፣ ነቲ ውላድ፣ ነዚኢታት ኩሉ ረብል ዓለሚን ስብሓነ ወተዓላ ከልኪልዎ። ዝኾነ ዓይነት ናይ ንግደት፣ ዝኾነ ዓይነት ናይ ትጃራ ኣብ ከምዚኢታት ዝደፋፍእ ክልኩል እዩ ብእስልምና። ከምኡ ድማ ረብል ዓለሚን ስብሓነ ወተዓላ እቲ ፍትሒ ዝገበሩ፣ እዚ ካብ ከልከሎ ረብል ዓለሚን ስብሓነ ወተዓላ ሙባሕ ዝገበሩ ረብል ዓለሚን ስብሓነ ወተዓላ ድማ እቲ ንግደት፣ እቲ ንግዲ ንብሎ ማለት እዩ። ንግዲ ኣብቲ ናይ ንግዲ ድማ ዘሎ ዝተፈላለየ ዓይነት መፍትሒ ረብል ዓለሚን ስብሓነ ወተዓላ ነቶም ደቂ ሰባት ዝሃቦም እዚኦም ክዛረብሉ እንሻላ ተዓላ እቶም ኣሕዋት ሙዳረባ፣ ሙሻረካ፣ እዚታት ዝኣመሰለ ዘሎ እቲ ናይ ዓይነት ናይ ኢኮኖሚ እዚ እንሻላ ተዓላ እቶም ኣሕዋተይ ፅቡቅ ገይሮም ዘርዚሮም እንሻላ ተዓላ ክዛረብሉ እዮም። ባረከላሁ ፊክ ኣቡ ሓኒፋ፣ ሽኩረን ነቲ ሙዳኻላ ዝገበርካዮ ማለት እዩ። ባረከላሁ ፊክ። እንሻላ ምናልባት ካልእ ግዜ እውን ንምለሰካ ንኸውን ኣብቲ ናይ ባንክ ሲስተም ገለ ዝብል። ሸኽ ቡርሃን፣ ምናልባት ብዝተወሰነ መልክዕ ኣቡ ሓኒፋ ገሊፅዎ ነይሩ። እስልምና ዘምፅኦ ናይ ኢቅቲሳድ ዘዴ ወይ ከዓኒ ስርዓት እንታይ እዩ? الحمد لله والصلاة والسلام على رسول الله وعلى آله وصحبه ومن والاه، أما بعد. እስልምና ዲን ሓቂ ካብ ረቢ ስብሓን ወተዓላ ዝወረደ ምስቲ ኩነታት ናይ ወዲ ሰብ ዝኸይድ ዲን እዩ። ረቢ ስብሓን ወተዓላ ንወዲ ሰብ ፈጢርዎ ብፍጥረቱ ንገንዘብ ፈታዊ እዩ። ረቢ ይብል ኣብ ክቡር ቁርኣኑ وتحبون المال حبا جما። ያኒ ፍጥረቱ ወዲ ሰብ ኣስላማይ ይኹን ክስታናይ፣ ሙስሊም ይኹን ካፍር ፍቱው ይፈትው እዩ። ከምኡ እውን ክቡር ጎይታ ኢሉ المال والبنون زينة الحياة الدنيا زينة። ኣብ ካልእ ኣያ ድማ ኢሉ ክቡር ጎይታ قل من حرم زينة الله التي أخرج لعباده والطيبات من الرزق። ያኒ መን እዩ ዝሕርም እቲ ረቢ ስብሓን ወተዓላ? ኢዘን ወዲ ሰብ ፍጥረቱ ንገንዘብ ይፈትው እዩ። እዚ ገንዘብ ግን ክትፈትው እንከለኻ ረቢ ስብሓን ወተዓላ ሕግታት ኣውሪዱ ብኡ ምእንትን ከየጥፍኣካ፣ ምእንትን ኣብ ሕማቕ ከየውርደካ፣ ወብፅቡቅ ጌርካ ድማ ንክትሰርሓሉ ንዓኻ ዝጠቅም ድማ ንክኸውን። ሕጂ ኣብዚ ነገር እዚ ሰለስተ ዓንቀፃት፣ ሰለስተ ዓንድታት ወይ ዓንቀፃት በለን ብእስልምና ኣለዋ። ቀዳማይ ነገር ረቢ ስብሓን ወተዓላ ንወዲ ሰብ ሓቂ ሂብዎ ገንዘቡ ክመልኽ፣ ገንዘቡ ክመልኽ። ገንዘብ እዚ ሰሪሑ ክበልዕ፣ ክህብትም ላ፣ ሰሪሑ ክበልዕ ጥራይ፣ ምስ በልዐ ገንዘብ ክመልኽ፣ ያኒ ሙልክየት ልፈርድ ዝብልዎ ኣለዉ። እዎ። እዚ ዋንነት ናይ ገንዘብ ክህልዎ። ዋንነት ናይ ገንዘብ ኣለዎ። እዎ። ዋንነት ናይ ገንዘብ ሓቂ ናቱ ሙሉእ ብሙሉእ ጉድለት ዘይብሉ። እዎ። እዋ፣ ዋንነት ሂብዎ እዎ። ረቢ ስብሓንሁ ወተዓላ። لذلك ኢሉ ولا تؤتوا السفهاء أموالكم። ኣምዋለኩም። ሕጂ እቲ ውንነት ናትካ፣ ገንዘብካ ከም ምዃኑ ረብል ዓለሚን ይምስክሮ ኣሎ። እዚ ገንዘብ ናይ መንግስቲ ኣይኮነን፣ ወላ ገንዘብ ናይ ጎረቤትካ ኣይኮነን፣ ወላ ገንዘብ ናይ ሓፈሻዊ ህዝቢ ኣይኮነን። እዚ ገንዘብካ እዩ። መሬት ይኹን፣ ጥሪት ይኹን፣ ገዛውቲ ይኹን ናትካ እዩ። ክትገብር ትኽእል። እዋ፣ እዚ ረቢ ዝሃበካ ገንዘብ ናትካ እዩ። ወኣቱሁም፣ ኢልካ ድማ፣ ወላ ትእቱ ሱፋሃ ኣምዋለኩም ወጃሂዱ ቢኣምዋሊኩም፣ ወጃሂዱ ቢኣምዋሊኩም። ከምኡ እውን ኢሎም ሰይድና መሓመድ ዓለይሂ ሰላም፣ ላ የሕል ማሉ እምርኢን ሙስሊሚን፣ ማሉ እምርኢን ሙስሊም። እዚ ገንዘብ ናይ እስላማይ ክትትንክፎ ኣይትኽእልን ኢኻ። እወ፣ ኢላ ቢከዛ ወከዛ። እዚ እዚኣ ቀዳማይ ነገር ውንነት ኣለካ። እወ፣ እዚኣ ቀዳመይቲ። ካልኣይቲ፣ ኣብቲ ውንነትካ እውን ከም ደስ ዝበለካ፣ ከም ሓሳባትካ ኮንካን እቲ ገንዘብ ንስኻ ትፃወተሉ። ላ፣ ከም ሓሳባትካ ኮንካን። እዚ ገንዘብ እዚ ምእንትን ክጠቕመካ ኣዱንያን ኣኺራን ኣለዎ ትእዛዝ ካብ ረቢ ስብሓነ ወተዓላ። እወ ልክዕ እዩ፣ ገንዘብካ እዩ። ግን ካብዚ ገንዘብ እዚ እንድሕር ደኣኒ፣ ገንዘብ ቅሙጥ ዓመት ተደኣ ሓሊፍዎ ኮይኑ ዘካትኩ ተውፅእ ኣለካ። ሪኻ ኣለኻ? ዘካቱ ክተውፅእ ኣለካ። ብዝተፈላለየ ገንዘብ ክትእክብ ሓቂ ኣለካ? ገንዘብ ክትእክብ ሓቂ ኣለካ፣ ከም ድሌትካ ገንዘብ ክትእክብ ከተውፅእ ኣለዎ እወ፣ ሓቂ ኣለካ። ላኪን ክትእክብ ከለኻ ድማ በቲ ሕጊ ረቢ ስብሓን ወተዓላ ዘፍረዶ ዘውፅኦ። ብደይ ሕጊ ክትከስቦ ኣይፍቀድን እዩ። ስለዚ ኢልካ ረቢ፣ ወኣሐለ ላሁ ልበይዕ ወሐረመ ሪባ። ኣብ ንግድ ንክትኣቱ ክትገዝእ ክትሸይጥ ኣፍቂድልካ እዩ ክቡር ጎይታ። ብሓረጣ ክትበልዕ ግን፣ ከልኪልካ እዩ። ብቁማር ጌርካ ክትበልዕ ከልኪልካ እዩ። ተማም? ገንዘብ ሰብ ሰሪቕካ ክትበልዕ ከልኪልካ እዩ። ሰረቐ ኢዱ ቁረፅ። ምእንቲ ነዚ በቲ በቲ ንስኻ ገንዘብ ናይ ካልእ ሰብ ከይትወስድ፣ በቲ በቲ ኸዓ ረቢ ስብሓን ወተዓላ ገንዘብካ ይሕልወልካ ኣሎ። ንድሕንነት ካልኦት ማለት እዩ። ንድሕንነትካ፣ ነቲ ውንነት ናትካ ይሕልዎ ኣሎ ክቡር ጎይታ። ከምኡ እውን ንዓኻ ድማ ንስኻ ብደይ ሓቂ ድማ ክትወስድ ካልእ ገንዘብ ድማ ትኽልከል ኣለኻ። እወ። ሕጂ ንስኻ እውን ኣብታ ሳልሰይቲ ድማ፣ ኣብታ ሳልሰይቲ ነገር ገንዘብ ከዓ ንሓፈሻዊ ህዝቢ ከም ዝጠቅም ከዓ ረቢ ስብሓን ወተዓላ ሕግታት ኣውሪዱ። ከም መሳሊ፣ ናይ ኢንሳንያ ነገር፣ ተዓውን ዓለል ብሪ ወተቅዋ፣ ተሓጋጊዝካ፣ ተሓባቢርካ፣ ኣዋፂእካ፣ ንሕዋትካ ክተብል፣ ሰደቃ ክተብል፣ እዚታት ኩሉ ረቢ ስብሓን ወተዓላ ሸሪዕዎ። ኢዘን ቀዳማይ ነገር ንስኻ ውንነት ይብካ፣ ካልኣይ እቲ ውንነትካ ሕግታት ኣለዎ፣ ሳልሳይ ድማ ሓፈሻዊ ዝኾነ ገንዘብ ንደቂ ሰብ ዝጠቅም ከዓኒ መስለሓ ዘለዎ ድማ ረቢ ስብሓን ወተዓላ ኣፍቂድዎ። ከምኡ እውን ካብዘን ሰለስተ ሳልሳይ ሕጂ ንምሳሌ ኣሊካ ኣናሱ ሹረካ ኣብ ማይ፣ ማይ ሹረካ እዮም። ኣብ ሓዊ ዘእጉል ሓዊ ሹረካ፣ ኣብ ከላእ ሳዕሪ ወዲ ሳዕሪ፣ እዚ ጥሪት ወዲ ጥሪት፣ ኣባጊዕ ገመ ዝበልዕዎ ድማ ሹረካ እዩ። ከምኡ እውን መሬት ተውፅኦ፣ መሬት ተውፅኦ፣ መዓድን። መዓድን ሕጂ ትግርኛ እንታይ ይበሃል? እንታይ ይበሃል መዓድን? መዓድን። መዓድን፣ እዎ። ትግርኛ መዓድን ይበሃል? መዓድን፣ እዎ። መዓድን ሕጂ ነገር እዚ ዘውፅእ ፔትሮል ይኹን፣ ካብ መሬት ወርቂ ይኹን፣ ፔትሮል፣ ወርቂ፣ ሓፂን፣ ፎስፎር፣ ኩሉ እዚታት ሕጂ ገንዘብ ናይ ሰብ እዩ። ገንዘብ ናይ ሙሉእ ህዝቢ እዩ። እዋ፣ ኣስላም ይኹኑ ክርስትያን ኣብ ዓዲ ዘለዉ እዚ ገንዘብ ናቶም እዩ። ሰብ ክጥቀምሉ እዩ ዝግባእ። ብደረጃ መንግስቲ። መንግስቲ ገፊጣ ንበይና ክትበልዖ ወይ ኣብቲ ሓሳባታ ንሳ ክትብሎ ህዝቢ ክጠሚ እዚ ክልኩል እዩ። ክልኩል ማለት ክልኩል እዩ። ክምለሰካ እዩ። ንምንታይ ኣብቲ መንግስቲ እንታይ ይግብኦ፣ እቲ ህዝቢ እንታይ ይግብኦ ዝብል ምናልባት እዚኣ ክምለሰካ እዩ። ግን ሕጂ ኣብዚ፣ ሸኽ ፈትሐል ባሪ ምሳይ እንድሕር ኣለኻ እንሻ ኣላህ፣ ሓንቲ ነገር ተንኪፉ ነይሩ ሸኽ ብርሃን፣ ካብኣ ክንብገስ ማለት እዩ። ምሳይ ኣለኻ እንሻ ኣላህ ትሰምዕ ኣለኻ ፈትሐል ባሪ? نعم، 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 شيخنا، بارك الله فيك. ገንዘብካ ከም ድሌትካ ክትገብሮ ኣይትኽእልን ኢኻ፣ ዝብል ማለት እዩ። ሕጂ ምስቲ ዝተፈላለየ ስርዓታት፣ ኣብ ዓለም ዘሎ ናይ ኮሚኒዝም ስርዓት ነይሩ፣ ናይ ራእሰ ማላውያን ስርዓት ነይሩ፣ ኮሚኒዝም ምናልባት ይሕድደካ እዩ። ሃብታም ክትከውን ኣይትኽእልን ኣብ ኮሚኒዝም። ኩሉ ሰብ ማዕረ ክኸውን ኣለዎ። እቲ መንግስቲ እዩ ሃብታም ዝኸውን፣ እቲ ህዝቢ ሃብታም ኣይከውንን እዩ። እዚ እቲ መጨረሻ ናቶም ክሃርሞ ዝደልዩ። ኣብ ናይ ራእሲ ማልዋይ እንድሕር ርኢኻዮ ድማ ናይ ገዛእ ርእሶም ሃብቲ ክሳብ ዝደልዩ ገይሮም፣ ነገር ግን ነቲ ሃብቶም ንኸውፅኡ ኣይግደዱን እዮም። ተመሊሱ ነቲ ሕብረተሰብ ወይ ከዓ ነቲ ድኻ ንኸውፅኡ ኣይግደዱን እዮም ማለት እዩ። እዚ ሕጂ ኣብ መንጎ ክልተ እዚ እንታይ ኣሎ እስልምና ሃብታም ክትከውን ኣይክልክለካን እዩ። ካብቲ ገንዘብካ ከዓ ክትወፅእ ከዓኒ ተመሊስካ ነቲ ድኻ እውን ክትህብ ኣለካ ይብል። ስለዚ እዚ ፍትሓዊ ዝኾነ እዩ ናይ ኢኮኖሚ ክንብል ንኽእል ማለት እዩ። ስለዚ እንታይ እስኪ እቲ ፍልልዩ ጎሊሑ ዝረኣይ ካልእ ነገራት ኣብ መንጎ እዚ ስርዓታት ዘሎ ምስ ናይ እስላማዊ ናይ ኢኮኖሚ ስርዓት? جزاك الله خير وبارك الله فيك. بسم الله، الحمد لله، والصلاة والسلام على رسول الله. ብተማ ንሸይኽና ሸኽ ብርሃን ሸኽ ዓብዱልከሪም ንዓኹም ዝዓደምኩምኒ ጀዛኩሙላህ ኸይር። ብፈለማ ዓንተቦ ሸኽና ኣቡ ሓኒፋ ሓደ ሓደ ነገር ተኪፍዎ ነይሩ። እቲ ታሪኻዊ ኣመፃፅኣ ክንብል ከለና ብፍላይ ኣብ ዘበን መልእኽተኛ ጎይታ ረቢ ረሱል ሰለላሁ ዐለይሂ ወሰለም ክንርኢ እንከለና ከመይ ገይሮም እቲ ኢኮኖሚ ወይ እቲ ቁጠባ እስላማዊ መንፈሳዊ ንክህሉ ብዝገበሮ ኣብ መዲና ዝነበረ ዕዳጋ ሽዑ ድማ ነቶም እቲ ዕዳጋ ዝወርዱ ሰሓባ ኩሎም ብሕጋዊ መልክዕ እቲ ሓደ ነቲ ሓደ ከይተፃወተሉ ኣራጣ ከይገበሩ እቲ ካት ወይ እቲ ትኳቦ ኣኪቦም ነቲ መሬት ድማ እቲ ዓቕሚ ዘለዎ ንክሰርሓሉ ወይ እቲ ክእለት ዘለዎ ክጥቀም ገይሮም ሽዑ ረሱል ሰለላሁ ዐለይሂ ወሰለም ንሶም ስለ ዝነበሩ ናይ እቲኦም ሃፋትም ትካቦ ኣኪቦም እቶም ድኻታት ይኸፍሉ ነይሮም። እዚ ካይዳ እውን ኣቡበክር ስዲቅ ረዲየላሁ ዐንሁ ጎይታ ረቢ ስራሕ ምፍተወሎም ከምኡ እውን እቲ ናይ ረሱል ሰለላሁ ዐለይሂ ወሰለም መገዲ ተኸቲሎም እቲኦም ገንዘብ ድኻታት ወይ እቲ ዘካት ወይ እቲ ትካቦ ኣይ በቃ ረሱል ሞይቶም እዮም እሞ ከም ዝበሃል ነገር የለን ዝበሉ ንሶም እውን ኣቡበክር እዚ ሓደ ምክንያቱ ቁጠባ ወይ ኢኮኖሚ ንብሎ ሓደ ናይ እስልምና ዓንዲ እዩ። ብእስልምና ማለት ኣምልኾት እዩ። እስልምና ማለት ሙዓመላ እዩ። እስልምና ማለት ድማ ስነ ምግባር እዩ። እዚ እውን ኣይክኸውን የብሉን። ኣቡበከር ስዲቅ ረቢ ስራሕ መፍተወሎም ተዋጊኦም ነዚኦም ወይ ኣብቲ ታሪክ ሓርብ ርዳ ወይ ሙርተዲን ዝበሃል ነገር ድሕሪኦም ዝመፁ ዑመር ጎይታ ረቢ ስራሕ መፍተወሎም ከምኡ ድማ ነቲ ናይ እስላም ናይቲ ስርዓት ብፍላይ እስላማዊ ወይ ስርዓት ንክህልዎ ብዙሕ ስራሕ ሰሪሖም እዮም። ዝወፅእን ዝኣቱን ኸራጅ ጅዝያ ዝበሃል ማለት እዩ። ኣብ ዘበን ዑመር ውሒጅ ወይ ሓደ ሓደ ዘድሊ ናይ ዝራዕ ናይ ማሕረስ ሰልዲ እውን ባጤራ ንክገብሩ ፈቲኖም ነይሮም። ግን ኣብ ዘበን ዓብዱልመሊክ መርዋን እተሰርሐ ነገር እዩ። ድሕሪ ዑስማን ኣልሓምዱሊላህ ማሕበረሰብ እስልምና እቲ ዝነበሮም እቶት ሓፍ ኢሉ ነይሩ። ስለዚ እቲ ዝነበረ ናይ ቁጠባ ናይ ሙስሊም ከምቲ ዝነበረ ኣብ ግዜ ኣቡበክርን ዑመርን ቀፂሉ ማለት እዩ። ኣብ ግዜ ዓሊ ቁሩብ እቲ ኣካይድኦም ከምቲ ዝነበረ ቅድሚኦም ዝነበሩ ኣቡበከር፣ ዑመርን ዑስማንን ቀፂሎም። ዑለማ ድማ ነዚ ነገር እዚ ስርዓት ንክህልዎ ብመፅሓፍ ምስንዳእ ከም በዓል ማወርዲ ኣሕካም ሱልጣንያ ዝበሃል፣ በዓል ሓሰን ሸይባን ዝተባሃሉ ካልኦት ካልኦት እውን ኩሉ ናይ ቁጠባዊ መልክዕ ንክህልዎ ፅዒሮም እዮም። ኩሉ ንላዕሊ እስልምና ታሪክ እብን ኸልዱን ዝተባሃሉ ናይ እስልምና ምሁር ዝነበሩ ሶሽዮሎጂ ብፍላይ ሶሽዮሎጂ ዝበሃል ነገር እዩ። እሶም እዮም ተኣሽሙ ዝገበሩ። ስለዚ ኣብ እስልምናና ብውልቅን ብሓባርን ምዃን ነዚ ነገር እዚ እቲ ቅድሚ ሕጂ ዝተነገረ ናይ ሃራታ ናይ ገለ ኩሉ ነገራት እስላማይ ቁጠባ ወይ ኢኮኖሚ ስርዓት ንክህልዎ ኩሎም ብውልን ብሓበራን ፅዒሮም እዮም። እዚ እስላማይ ቁጠባ ናተ ፋንዳሜንታል ወይ ፍልይ ዘብሎ ነገር ኣሎ። ቀዳማይ እዚ ናይ ጎይታ ረቢ እዩ፣ ኒዛም ረባኒ። ካልኣይ ነገር እዚ ድማ ኣምልኮታዊ ዘለዎ ነገር እቅትሳድ ዓቐዲ። ሳልሳይ ነገር ድማ ጣብዕ ተዓቡዲ። እዚ ጎይታ ረቢ ከምዚኣ ኢሉኒ፣ እዚኣ ዘካት ስለ ዝኾነት ወይ ተኣሽሙ ዘይኮነስ እዚ ዝተኣስሩ ኣምልኮታዊ ነገር ኢሉ ክሓስብ ከሎ እዩ። ወማ ኸለቅቱ ልጅነ ወልኢንሳ፣ ኣነ ጋኔንን ሰባትን ንምንታይ ፈጢረዮም? ኢላ ሊያዕቡዱን፣ ንዓይ ከምልኹ። ሽዑ ካልኣይ እቲ ራብዓይ ነገር ድማ ሳብጀክቲቭ ዝበሃል ነገር ኣሎ። إن الله يأمركم أن تؤدوا الأمانات إلى أهلها። ኩለ ተባሃልካ ሓደራ ተባሃልካ ቦታ ንክተብፅሕ። ሓምሻይ ነገር ድማ እቲ ዝዓበየ ነገር ጎል ወይ እቲ ታርጌት ትብሎ ነገር እንታይ እዩ? وتجاهدون في سبيل الله بأموالكم وأنفسكم። እዚ እቲ ዓብዪ ነገር እቲ ትገብረሉ። ካብ ኩሉ ንላዕሊ ድማ ባዕልኻ እተሓላለወሉ ወይ ረቃባ ሙዝደወጃ ዝበሃል። ረሱል ሰለላሁ ዐለይሂ ወሰለም ባዕሎም ዕዳጋ ከይዶም ተዋሳሰሩ ነይሮም። ድሕሪኡ ድማ ድሕሪኦም ዝመፁ ሰሓባ ኩለፋ ራሽዲን ወይ ሓለፍቶ ብፍላይ ድማ ከምኡ ቀፂሎም እዮም። እቲ ካልእ ነገር ድማ ከዓ ሚዛናዊ ምዃን። ንሕና እስልምናና ኩሉ እንታይ እዩ? ሚዛናዊ እዩ። كذلك جعلناكم፣ ጌርናኩም أمة وسطا፣ ህዝብታት ማእኸላዊ ዝኾነ፣ تكونوا شهداء على الناس። እቶም ካልኦት ህዝብታት እንታይ ክትኮኑ? ምስክር ክትኮኑ። ረሱል ድማ መልእኽተኛ ጎይታ ረቢ ረሱል፣ ويكون الرسول عليكم شهيدا፣ ኣብ መንጎኹም እሶም። እዚ ድማ እቲ ናይ መጨረሻ ምናልባት እስልምናና ኢንተርናሽናል ወይ ግሎባላይዜሽን ዝኾነ ዓለምያ ዘለዎ መልክዕ ዘለዎ ዲን እዩ። ስለዚ እቲ ዓንቶ ብዛዕባ ሶሻሊስት ገለ በለ፣ ሶሻሊስት ኣብ ተወለደትሉ ዓዲ ሞይታ እያ። ኣብ ተወለደትሉ ዓዲ መኺና እያ። ስለዚ ድሕሪ ሕጂ እንኳሽ ኣብ ዓድና ኣብቲ ተወለደትሉ ዓዲ ዝመኸነ ንካልኦት ርእይቶ ክትከውን ኣይትኽእልን እያ። ጠይብ ሸኽ ንኩሉ ሚዛናዊ ፍትሓዊ ዝኾነ ፈትሐል ባሪ፣ ሸኽ ፈትሐል ባሪ ክምለሰካ እየ። ምክንያቱ ብዛዕባ ናብ ዓብዱልዓሊም፣ ሸኽ ዓብዱልዓሊም ክምለስ፣ ብዙሕ እዩ ዝለዓል ኣብዚ ናይ ኢኮኖሚ ናይ ቁጠባ ክንብል ከለና፣ ብፍላይ ድማ ናይ ሕብረተሰብ፣ እስልምና ነቲ ናይ ሕብረተሰብ ናይ ሰብ ናይ ግለሰብ ይኹን ሃብትታት ንብረታት ብካልኦት ከይውረስ፣ ብካልኦት ብዓመፅ ከይውሰድ፣ ወላ ብስርቂ እውን እንተኾነ መቕፃዕትታት ኣቐሚጡ ኣሎ ማለት እዩ። ሕጂ መብዛሕትኡ ግዜ ኣብ ዓለምና ከም ትሪኦ ሃብቲ ሃገር ኣሎ፣ ብዙሕ ሰብ ዘይጥቀመሉ ዘሎ ማለት እዩ። መንግስቲ እንታይ እዩ እቲ እጃም ናቱ ካብቲ ዝረኽቦ ናይ ሃብቲ ሃገር ወይ ካብቲ ዘሎ ዝወፀ ወርቅታት ይኹን ቤንዚን ይኹን፣ እቲ መንግስቲ ክንደይ እጃም ክወስድ ዝግብኦ፣ ናብ ሕብረተሰብ ከ ክንደይ እዩ ክኸይድ ዝግብኦ? ሃል እዚ እስልምና ዝገለፆ ነገራት ኣሎ ኣብ ቁጠባ እስልምና ማለት እዩ? الحمد لله رب العالمين، والصلاة والسلام على أشرف المرسلين سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. أما بعد، ቀዳማይ ነገር ክንፈልጦ ዘለና እንታይ እንተ ኢልካ፣ እቲ እስልምና ኒዛም ኢስላሚ ክንብል ከለና፣ ፈጣሪ ጎይታ ነዛ ዓለም እዚኣ ፈጢሩ፣ ንደቂ ሰባት ፈጢርዎም፣ ኒዛም ወይ ከዓ ሲስተም ዝነብሩሉ ድማኒ ኣውሪድሎም። ሓደ ካብቲ ናይ ሲስተማት እንታይ እዩ? ኢኮኖሚካሊ እቅትሳድ ተባሂሉ ዝፅዋዕ፣ ከመይ ገይሮም ክነባበሩ፣ ከመይ ገይሮም ሕጊ ክኸዱ ከም ዘለዎም እዩ ማለት እዩ። ስለዚ እዚ ኒዛም እዚ ከውርዶ ከሎ ረቢ ጥራሕ ኣውሪዱ ከይኮነም ናይ እስልምና፣ ሓታ ኣብቶም ቅድሚ ሕጂ ዝለኣኾም ነቢያት እንተርኢና፣ ኣለዉ ነቢያት ንእቅትሳድ ጥራሕ ንኸዕርዩ ኢሉ ዝለኣኾም። ከም ሹዓይብ እንተ ደኣ ዘኪርናዮ፣ ከምቲ ረቢ ዝበሎ ቁርኣን፣ يا شعيب أصلاتك تأمرك نترك ما يعبد آباؤنا أو نفعل في أموالنا ما نشاء. ما نشاء. إذن እታ ንረቢ ኣዚዝካ ኣውሪድካ ዘሎ ሲ ነቲ ገንዘብና ከም ድላይና ክንፃወት ስኒ እቲ ረቢ ድዩ ኣዚዝካ ኢሎም የስተሃዝኡ ነይሮም ብዛዕባ ከም ድሌትና ከይንገብሮ ስኒ። ከም ድላይና ከም ንገብሮ። ሕጂ እንታይ እቲ ወሰብ ኣብቲ ናተይ ማይ ገንዘብ ድብል ሰብ ኣሎ። ላ፣ ሲስተም ኣሎ። ረቢ ፈጢርካ ነዚ ነገር እዚ፣ ነቢያት ከማን ነዚ ነገር ዘሪእኹ። ሓደ ካብቶም ነቢያት ከዓ ነቢይና ሙሐመድ ሰለላሁ ዐለይሂ ወሰለም ኒዛም ሻምል ገይሩ ሂብዎ ማለት እዩ። ሻምል ከዓ ንኩሉ ዘጠቓለለ ሓደ ካብኡ እንታይ እዩ? ኢኮኖሚካል ጉዳይ ማለት እዩ። ስለዚ ሃብቲ ናይ ሃገር እቲ መንግስቲ እንታይ እጃሙ ክትብል ሓደ እቲ ጌጋ ሕቶ ኮይኑ ይስምዓኒ። እቲ ሕቶስ ጌጋ ኮይኑ ይስምዓኒ። እቲ መንግስቲ ሰራሕተኛ እዩ። ንህዝቢ ንክኸድም ድውንኖ ነገር የለን እቲ መንግስቲ። ማዕደናት ድወፅኡ፣ ፒትሮል ድወፅኡ፣ ወርቂ ድወፅኡ፣ ወላ ብሩር ድወፅኡ፣ ኩሉ ድወፀ ናይ ህዝቢ እዩ። እቲ መንግስቲ ሰራሕተኛ ናይቲ ህዝቢ እዩ። ስለዚ ከመይ ገይሩ ንዓኣቶም ኣብ ፅቡቕ ናብራ የውድቖም፣ ከመይ ገይሩ የማዕብሎ፣ ከመይ ገይሩ ንሃገር ይነድቀሉ፣ ከመይ ገይሩ ከዓኒ ቤት ትምህርቲ ድዩ፣ ሕክምና ድዩ፣ ድኾነ ይኹን ነገራት ከመይ ገይሩ የማዕብል። እዚ ስራሕ ናይቲ መንግስቲ። እጃመይ እዚ ይኮነን። እዚ ካብቲ መሬት ምናልባት ምስቲ ስራሕ ኢኮኖሚ ሕጂ ንኣብነት ታክስ ኣሎ፣ ናይ መንግስቲ ሰራሕተኛታት ኣለዉ። ልክዕ ከምዚ ዘካ ዝእክቡ ሰባት ንዓቶም እውን ዝግብኦም ዝበሃል፣ ምናልባት ነቲ መንግስቲ ሰራሕተኛታት ንክኸፍል ማለት እዩ። ነቲ ኣብቲ ናይ መንግስቲ ሰራሕተኛ ዘሎ ነቲ ህዝቢ ኣገልግሎት ዝህብ ንዑ ዝኸፍል ማለት እዩ። እቲ እጃም ሕጂ ዝበሃል እቲ እጃም፣ ኦኬ፣ ንኸምኡ ክትብል እምበር ካብ ህዝቢ እዩ። እወ፣ ካብ እሶም ከም ህዝቢ ከም ሰራሕተኛ ኮይኖም ደሞዞም ካብቲ ናይ መንግስቲ እትዋት ዳኣተወ ናይ ዘካ ጥራሕ ከይኮነ እቲ ኩሉ ንብሎ ዝፀናሕና ነገራት ዝመፀ ካብኡ እቲ ደሞዙ ከምቲ ኮንትራት ዝፈረሙሉ እቲ መንግስቲ ንሰራሕተኛ ዘሎ ደሞዙ ካብኡ ወፀሎ ማለት እዩ። ካብኡ ንላዕሊ ግን ካበይ ኣምፂኻ እዩ ዝብል ሕቶ ክመፅእ ኣለዎ። እዚ ሃብቲ ሃገር፣ ሃብቲ ህዝቢ እዩ ማለት ናብ ህዝቢ ዝወድቕ ዝግብኦ። ላኪን እቲ ድሕዝን ነገር እዚ ሲስተም እዚ ኣብዚ ዓለምና ክሳብ ሕጂ ይረአ የለን ኢላ ብጅካ ኣብ ግዜ ረሱል ሰለላሁ ዐለይሂ ወሰለም ተራእያ፣ ኣብ ግዜ ኩለፋ ራሽድን ከምኡ እውን ምስኦም ድፅምበር ኣልኸሊፋ ራሽድ ተባሂሉ ዝፅዋዕ ልህዋ ዑመር ብን ዓብዱልዓዚዝ ረሒመሁላሁ ተዓላ 2 ዓመት ድገዝአን ድኻ ክሳዕ ድቕበል ተሳኢኑ ማለት እዩ። ክሳዕ ኣብዚ ወነ። ስለዚ እቲ መንግስቲ እትዋቱ ናብ መን እዩ ክመልሶ ዘለዎ? ናብቲ ህዝቢ። ካብኦም ኣይኮነን ክወስድ ዘለዎ። ክቐፅዖምን ከድክዮም ኣይኮነን መፅኡ፣ ከህብትሞምን ከማዕብሎምን እዩ መፅኡ። እቲ እትዋት ድወ። ስለዚ 10 ካብ ሚእቲ ድዩ ወይስ እንታይ ዘካ ተባሂሉ ዝፅዋዕ? እዚ ቀዳማይ ነገር እቲ መንግስቲ ኣዚዝዎ ኣይኮነን እቲ እስላማይ ደውፅኦ እንተ ደኣኒ ካብ ኣላሁ ተዓላ እንድኾነ ይኹን ገንዘብ ይውሓድ ይብዛሕ ኣብቲ ናቱ ሊሚትድ እንድሕር በፂሑ እሱ ከዓኒ ዳርጋ ኒሳብ ዘካ ተባሂሉ ይፅዋዕ። ናይ 85 ግራም ወርቂ ደግዝእ እንድሕር ኣለዎ ኮይኑ ወኒኑ ዓመ ድቕመጥ ካብኡ ናይ ዘካት ስርዓታት ናይ ዘካት ይመፅእ ማለት ከውፅእ ኣለዎ። 2.5% ይወስድ። ይወስድ። ባዕሉ እዩ ከውፅኦ ዘሎ ግድልየቱ። እንተ ደኣ እምቢ ኢሉ እቲ መንግስቲ እውን ብሓይሊ ክወስድ ይግብኦ እዩ። ጠይብ ሸኽ ዓብዱልዓሊም፣ ኣብዚኣ ክቋርፀካ ምኽንያቱ ክንመላለስ ምእንታን ብዙሕ ነጥብታት ስለ ዘሎ። ሸኽ ብርሃን፣ ሕጂ ኣብዚ ቤተልማል ዝበሃል ኣሎ። ኣብ ኒዛም ኣልኢስላም ቤተልማል ዝበሃል ኣሎ። እዚ ቤተልማል ስርሑ ምናልባት ሕጂ ምስዚ ሕጂ ናይ ሸኽ ዓብዱልዓሊም ክንገልፆ ዝፀናሕና፣ መንግስቲ ናይ ገዛ ርእሱ ባጀት ኣለዎ፣ ነቲ ሃገር ዘመሓድረሉ ናይ ወፃእን ናይ ደገን ዝኾነ ባጀታት ክህልዎ ይኽእል። ቤተልማል ከመይ ትገልፆ ኣብዚ ሕጂ ግዜ? ቤተልማል ክበሃል ከሎ ኣብ እስልምና፣ ኣብ ታሪክ እስልምና ኣብዚ ሕጂ ግዜ ዘሎ ሃል ካብ ዝኾነት ሃገራት ዓረብ ይኹኑ እስላሚያ ሎሚ በቲ ናይ እቅትሳድ እስላሚ ከይዳ ዝተጠቐመት ኣላ ኣብዚ ግዜ እዚ? ዓላ ኩሊ ሓል፣ ሎሚ ብደረጃ ሕጊ እስላማዊ ዝኸይድ መንግስቲ ኣሎ እንድዒ ኣይመስለንን። ንምንታይ? ንኩሉ ሕቡራት መንግስታት ብሓደ ሸነኽ ይኸይድ ስለ ዘለዉ፣ እሱ ከዓ እቲ ከምቲ ዝብልዎ البنك المركزي العالمي ዝብልዎ ብኡ ተኣሳሲሩ ስለ ዝኸይድ፣ እሱ ከዓኒ ሓረጣ ኣለዎ። ካብ ሕጊ ናይ እስልምና ስለ ዝወፀ፣ ውሕዳት እየን መንግስታት ካብዚ ነገር እዚ ወፂአን በቲ እስልምና ከላ ዝኽእላ። ሓደ ሓደ መንክታት ይህሉ፣ እቲ ሓደ ሓደ እውን ንብሎ ካብ ሓረጣ ክድሕን ኣይክእልን እዩ 100 ካብ 100 እዩ። ስለዚ ትዛረብ ዘለኻ ንስኻ ናይ ቤተልማል ሙስሊሚን፣ ያኒ እቲ በንክ ናይ እስልምና ንበሎ፣ ናይ እስልምና በንክ ንበሎ፣ እዚ ኣብዚ እዋን እዚ ክርከብ ኢልካ እንዴ? ኣነ ኣላሁ ኣዕለም ኣየብልን። ላኪን ድሕር ደኣ ክንዛረብ ተኮይና፣ እዚ ገንዘብ እዚ ክመፅእ ከሎ ካብ ምንታይ ይመፅኡ ቤተልማል ሙስሊሚን ተልካ፣ ካብ ዘካት ይመፅእ፣ ካብ ጋናኢም ዝረኽቦ ዝነበረ ብውግእ ክመጽእ ይኽእል። በቲ ተውርዶ ተውፅኦ መሬት ኣብ ቦታ ናይ እስልምና ዝተፈላለየ ገንዘብ ናይ ወርቂ ይኹን፣ ፒትሮል ይኹን፣ ሓፂን ይኹን፣ ዝኾነ ይኹን። እዚታት ኩሉ ከምኡ እውን፣ ኣብ ባሕሪ፣ ሃብቲ ባሕሪ ኣብ ብምሉእ። ገምገም ባሕሪ ወይ ኣብ ባሕሪ ዝርከብ፣ ዝተፈላለየ ኣይضን፣ ሃፍቲ፣ ዓሳታት ይኹን፣ ኣልማስ ይኹን ዝኾነ እዚ ኩሉ፣ ኣብ ኢድ መንግስቲ ዝኣቱ ገንዘብ ናይ ህዝቢ እዩ። እቲ መንግስቲ ድማ ሪኡ ባዕሉ መርሚሩ፣ ነቲ ህዝቢ ክጥቀመሉ ዝኽእል እዩ። እዚታት ኣብ ዓድና ሕጂ ኣብ ሓቂ ተዝወርድ ሓደ ድኻ ኣይምተረኸበን። ብለካ ክእለን ሓደ ድኻ ኣይምተረኸበን። ምክንያቱ ኤርትራ ኣልሓምዱሊላህ ሃፍታም እያ። ብዓብዪ ሃፍቲ ኣለዋ ኣብ ባሕሪ፣ ዓብዪ ሃፍቲ ኣለዋ ወርቂ፣ ዓብዪ ሃፍቲ ኣለዋ ኣብ ጥሪት። ጥሪት ንገዛእ ርእሱ ብዙሕ ሃፍቲ ኣሎ። እዚታት ርኢኻ ኣለኻ ብሓቂ ተዝዝውተር ብዙሕ ኸይር ምተረኸበ ነይሩ። ስለዚ ቤተል ማል ሙስሊሚን ኣብዚ ኣሎ ድዩ የለን ካብ ንብል ንሕና ከም መጠን ኣስላም ኣብቲ ኢኮኖሚ፣ ነቲ ገንዘብና፣ ደውስኽ፣ እቲ ገንዘብና ዘበርክት፣ ስራሓት እንታይ ሰሪሕና? ዘካትና ኣበይ ይጠፍእ ኣሎ? ኣለውና ድዮም ሃፋትም? ኣለውና ድዮም ሰብ ኣስሓብ ርኡስ ኣምዋል ከምቲ ዝብልዎ? ኣለውና ድዮም? እወ። እንድሕር ኣለውና ተኮይኖም እቲ ገንዘቦም ኣበይ ይኸይድ ኣሎ? ንምንታይ ሲ ንሕና ከም መጠን ኣስላም፣ ተሓባቢርና ፋብሪካታት ወይ፣ ከም ሸሪካ። ሸሪካታት፣ ኮምፓኒታት ነቲ ዘሎ ሽግር ክንፈትሕ ንኽእል ነቲ ሽግር ማለት እዩ። ክንፈትሕ ንኽእል። ጠይብ፣ ማዕለሽ፣ ምስቲ ዘለና ግዜ ዳርጋ 7 ደቂቕ ተሪፉ ኣሎ። እዚ ኩሉ ተበልናሉ ግን ናብ ሸኽ ፈትሕ ልባሪ እንሻኣላህ ክኸይድ እሞ ናይ መጨረሻ ዕድል ክቦ። ምክንያቱ፣ ኣብዚ ሕጂ ግዜ ዘሎ፣ እታ ናይ ሶሻሊስት ሞይታ ኢልካ ኢኻ ዓንተ ወይ? ኦፍ ኮርስ ዳርጋ ሞይተ እዩ። ግን እቲ ሕጂ ዘሎ ራእሰ ማላዊ ስርዓት ዘሎ ምስቲ ናይ እስላማዊ ዘሎ ናይ ቁጠባ ኣብ ምውድዳር እዩ ዘሎ ምስለኒ። ምናልባት ሓደ ሓደ ግዜ እውን ኣብቲ ናይ ራእሰ ማል ክራይሲስ የጋጥሞ እዩ። ብዙሕ ፀገማት እውን ተኣጋጢሞ ነይሩ እዩ። ሃል ነዚ ፀገማት እዚ ክፈትሕ ናይ እስላማዊ ዝኾነ ቁጠባ ተለቂሑ ይሰርሕ ዶ? ይጥቀመሉ ዶ እዚ ናይ እስልምና? جزاك الله خير، بارك الله فيك، والصلاة والسلام على رسول الله. ፈለማ እቲ ዓንተ ተባህለ ነገር ሓደ ልሞ ሽዑ ናብቲ ነበር ከም ተባህለ ዓንተ እቲ ገንዘብ ወይ እቲ ባጤራ ወይ እቲ ቁጠባ ካብቶም ሃፋትም ተወሲዱ ነቶም ድኻታት ዝወሃብ ነገር እዩ። خذ من أموالهم፣ ኣንታ መልእኽተኛና ጎይታ፣ ኣንታ መልእኽተኛ ረሱል ሰለላሁ ዐለይሂ ወሰለም ካብ ገንዘቦም ወሲድካ ሰደቀተን ትካቦ፣ تطهرهم፣ ንዕኦም ተጽርዮም፣ وتزكيهم بها፣ ንዖም ሓፍ ተብሎም። ሓዲስ ሙዓዝ ድማ እቲ ኣፍልጥ ሓዲስ፣ ንረሱል ሰለላሁ ዐለይሂ ወሰለም፣ ንየመን ምስ ሰደድዎም ሓደ ካብቲ ዝበሎ ነገር تؤخذ من فقرائهم وتعطى لأغنيائهم፣ ካብቲ ማሕበረሰብ ናብቲ ማሕበረሰብ ሒዝካ ዝወፅእ ወይ ነቲ ዝሰጋገር ኣይኮነን። ዝተፈላለያ እስላማዊ ዓድታት፣ ዋላ እቲ ዘሎ ፃቕጢ፣ ግሎባል ዓለማዊ ዋላ እንተኾነ ግን፣ ሓደ ሓደ ፅቡቅ ተመክሮ ኣሎ። እዚአን ተመክሮ ሻላ ክንብለን ወይ ከም ዘይረኣና፣ ግቡእ ኣይኮነን። ንኣብነት፣ ቱርኪ፣ ካታር፣ ካብ ኩለን ንላዕሊ ድማ እታ ማሌዥያ። ምክንያቱ ማሌዥያ፣ ኣነ ክነፃፅራ ደል ዝኾን ምስ ኤርትራ፣ ማሌዥያ 30 ዓመታት እያ ዳርጋ፣ ዶክተር መሃቲር ምስ መፀ ናብ ፓወር ወይ ናብ ስልጣን ምስ መፀ፣ እቲ ዓዲ ካብ ባምቡ ሻምብቆ ዝበሃል ዕንጨይቲ፣ ሸቐጥ ካብኡ ውፅኡ ሎሚ ካብተን ናይ ዓለም 10 ወይ 15 ተርታ እትዋ። ከመይ ሽዑ ቅድሚ እቲ እዋን እቲ ኤርትራ ክንርኢ እንከለና ኤርትራ ናይ ዓለባ ፋብሪካ ነይርዋ፣ ኤርትራ ናይ ጎልፎ ነይሩ፣ ናይ ኤርትራ ናይ ሳእኒ ቺፖሊኒ ዝበሃል ነይሩ። ኤርትራ ኣብ ዝተፈላለዩ ቦታታት ባዕቲ ክእል ዓዲ ብጀርዲን፣ ዕላባ ዒድ፣ ጋሕቴላይ፣ እዚ ኩሉ ቦታታት ብጀራዲን ዝተመልአ ቦታ ነይሩ። ወደብ ባፅዕ ፍሉጥ እዩ ብታሪክ፣ ኖን፣ ቅድሚ 30 ዓመት ቅድሚ ብታሪክ ዘመን፣ ፖርቱጋል፣ ዘመን ኣትራክ፣ ዘመን፣ ዓቢ ኢኮኖሚ ዓቢ ዝነበረ እዚኦም ከመይ እዮም ተመለሱ? ተዓቶ ተባሃለ እቲ ዓመፅ ተኣሽሙ ኣይነበሮምን። ንኩሉ መዳይ ዝገበረ ሲስተም ፈጠሩ። ሎሚ ማሌዝያ ካብተን ዘለዋ 10 15 ዓድታት ከይዳ ኣለዋ። እቲ ዋና ዋና ነገር እቲ ኢኮኖሚ፣ እቲ ቁጠባ እንታይ እዩ ዕላምኡ? ዕላምኡ እቲኦም ኣብ መሬት ዘለዉ ንሕና ውልቀ ሰባት ነዚ ሃብቲ እዚ ተጠቂምና፣ أنفقوا مما جعلكم مستخلفين فيه فالذين آمنوا منكم وأنفقوا لهم أجر كبير። እቲ ኣብ መሬት ዘለና ንሕና ውልቀ ሰባት እዚ መሬት እዚ ኩለፋ ኢና እና ነቲ ካልኣይ ህዝብና ንክረክቦ። ካልኣይ ነገር ድማ ተካሙል ወሽሙል ዝበሃል ኣሎ። ኩሉ እቲ ሓደ እቲ ትካቦ ክህሉ እንከሎ፣ ፍትሒ ክህሉ እንከሎ፣ እቲ ሲስተም ክህሉ እንከሎ፣ እቲ ህዝቢ ከም ዝበፅሕ እቲ ጎደሎ ኣብ 5 ዓመት ዝግበር እቲ ስትራተጂ ኣብ 5 ዓመት ዝግበር እንከሎ እንታይ እንታይ እቲ ተሽሙ እንዳተባሃለ እንዳተራእየ፣ ነቲ ናይ ዝሓለፈ 5 ዓመት እንዳተመሓየሸ፣ ሚዛናዊ ፍትሓዊን፣ እቲ ንኩሉ ማሕበረሰብ ከመይ ጌርና ኢና ሓፍ ነብሎ? ኩላ ቁሸት፣ ኩላ መንደር ከባቢ ናታ ዝኾነ ዓቕሚ ዘለዋ ኢኮኖሚካል፣ ቁጠባዊ ዓቕሚ ኣለዋ። ባሕሪ ዘለዎም፣ ባረከላክ ሼክ ፈትሐ ልባሪ፣ ብጣዕሚ የመስግነካ። ምናልባት ግዜ ተኣሽሙ ገይርልና ይቕሬታ። ካልእ ግዜ እውን እንሻኣላህ ኣብቲ ዝተፈላለዩ ናይ ብኑክ ሲስተም ገለ ምናልባት ክንዛረብ ንኽእል ንኸውን እንሻኣላህ። ባረከላህ ፊክ፣ ክሳብ ሕጂ ምሳና ዝፀናሕካ። እቲ ግዜ ዳርጋ ከይድና ስለ ዘሎ ምናልባት ኣብዚ ምሕደራ ክንብል ከለና ሕጂ ወይ ሃገራዊ ሃብቲ ናብ ህዝቢ ክኸይድ ኣሎ ክንብል ከለና ንሕና ከም ግለሰባት ማለት ብሕጂ ናይ ቁጠባ ክንዛረብ ከለና ምናልባት ናብቲ መንግስቲ ጥራሕ ነተኩር ንኸውን። ነገር ግን ናብ ግለሰብ እንድሕር ኣተኪርና ከም ሼር፣ ከምቲ ዓንቶ ዝበሎ ሸኽ ብርሃን ከም ሼር ገይሩ ሙስሊም ባዕሉ እውን ክትስኣሉ ዝኽእል መንገዲ እንታይ ኣሎ? ምናልባት ኣብዘን 3 ደቂቕ ናይ ክልቲኦም ክበኩም እሞኒ፣ ሓድሽ ጥሩሓት እንድሕር ኣሎ ማለት እዩ። ሙስሊም ክገብርዎ ዝግባእ ሕጂ። ከም ውልቀ ሰባት ይኹን ወይ ማሕበር ከም ጉሩባት ክንዛረብ እንድሕር ኮይንና፣ እቲ ነገር ብዙሕ ነገር እዩ። ሙሳሃማ ተባሂሉ ዝፅዋዕ ኣሎ ኣብ እስልምና፣ ሙዳረባ ተባሂሉ ዝፅዋዕ ኣሎ ናይ እቅትሳድ። እሱ ከዓ ከመይ ጌርካ ትነድቕ ኢኮኖሚካሊ ሲስተም ኣብ ናይ ጉሩፕ ከም ኢንትረስት ብሓደ ዘለዎም ማለት እዩ። ሰባት ተኣኪቦም እዚ ነገራት ሸሪካት ሙሳሃማ ይኹን ሙዳረባ ክገብሩ ክእሉ እዮም። ሕጋዊ እስልምና ዝኾነ ማለት እዩ። ከምኡ ጀምዕያት ወይ ከዓ ማሕበረሰብ ንህዝቢ ንነድቃውን ከምኡ ክገብራ ክእላ እየን። እቅትሳዶም ሓፍ ከብሉ። እቅትሳዶም ሓፍ ከብሉ ማለት እዩ። ካብ ውልቃዊ ይጀምር ቀዲሙ። ንምንታይ ዘካት ረቢ ኣውፅእ ኢሉ ኣዚዝና? ምናልባት እስከ ንብል ሕጂ ስኻ 100,000 ኣለዋኻ። እንድሕር ከይተስርሐ እንኮንካ ኩሉ ዓመት ዘካት ኣውፂእኻ ደን ሳምታይም ወይ ከዓ ኣብ ሓደ እዋን እንታይ ክኾና እየን? ዜሮ ክተርፋ እየን። ንምንታይ ረቢ እዚ ንክትደክል ኢልካ ኣይኮነን። እንታይ ደኣኒ ኢኮኖሚካሊ ክንቀሳቐስ ከም ዘለዎ፣ ተኣኪቡ ገንዘብ ተዓፅዩ ኮፍ ክብል ከም ዘይብሉ ስለ ዝደለየ ንውልቃዊ ይኹን ንማሕበር ይኹን ንጉሩባት ናይ ምንቅስቃስ ሓዱሽ መገዲ ክርእዩ፣ ሓዱሽ ሲስተም ክፈጥሩ፣ እዚ ነገር ተመሊሱስ ንህዝቢ ክጠቅም ክኽእል ኣለዎ ማለት እዩ። ንነብሶም ጠቒሙስ ንህዝቢ ከዓ ክጠቅም ድብል ተኣዚዙ። ሸኽ ብርሃን፣ ምናልባት ኣብዚ ጉዳይ እንታይ ኣለካ? ሓድሽ ጥሩሓት እንታይ ኣለዉ? ብሓደ ኮይኖም ነቲ ኢኮኖሚ ናቶም፣ ነቲ እቅትሳድ ናቶም ሓፍ ከብልዎ ዝኽእሉ ብግሊ ደረጃ ማለት እዩ። ንሕና መንግስቲ ዘይኮነስ ብግሊ። ለበዋ ናተይ ንሕዋትና እስላም ኤርትራውያን፣ ኣወለን ረብኹም ፍርሑ ብል፣ ካልኣይ ዘካትኩም ኣውፅኡ፣ ሳልሳይ ንበይንኹም ኣይትብልዑ፣ ንሕዋትኩም ኣካፍሉ፣ ሳልሳይ ፋብሪካታት ሸሪካታት ብሓባር ኮንኩም ኣውፅኡ፣ ኡመና ድማ ኩኑ፣ ኡመና ኣቅውያ፣ ሓየልቲ ተረርቲ፣ ኣምንቲ፣ ኣማና ዘለኩም ሰባት ኩኑ። ነተን ኣይዳን ሰናይ ተግባር ሙኣሰሳት ኸይርያ ዘለዋ እውን ንስኻትክን እውን ጥራይ ካብ ሰብ ሃባ ሃባ ኣይትበላ። ናይ ነፍስኽን ናይ ነፍሲ ወከፍ ተኣስሙ ፋብሪካታት ወይ ዝኾነ ንግድ ተዋ። ንምንታይ ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ "المؤمن القوي خير وأحب إلى الله من المؤمن الضعيف." ገንዘብ ከዓ ቅዋ እዩ። ገንዘብ ቅዋ እዩ። ንሕና እስላም ሓየልቲ፣ ተረርቲ፣ ሃፋትም ክንከውን ትግብኣና። ና ረቢ ስብሓነ ወተዓላ፣ "قل من حرم زينة الله التي أخرج لعباده والطيبات من الرزق." ረቢ ስብሓነ ወተዓላ ድኻታት ኣይገበረናን። ካብ ኤርትራውያን ሃፋትም ኣለውና፣ ካብ ኤርትራውያን ሰራሕተኛታት ኣለውና፣ ካብ ኤርትራውያን ፈላጣት ኣለውና፣ ካብ ኤርትራውያን ለጋሳት ኣለውና። እዚታት ኩሉ ሕጂ ንሕና ርኢና ክንጥቀመሉ እዩ ዝግብኣና። ድሕሪ ደኣኒ ኣብ ዓድና ክንገብር ኣይከኣልናን፣ ፋብሪካታት ክንገብር ዝኾነ ይኹን ብዝኾነ ነገር፣ ብዝኾነ ሰበብ፣ ኣብ ዝኾነ ዓዲ፣ ብዝኾነ ቦታ። ብዝኾነ ሰበብ ሲ ድሕሪ ደኣ ተኸልኪልና ኣብ ዓድና ንክንሰርሕ፣ ካብ ወፃኢ ናይ ዓድና ክንሰርሕ ይግብኣና። ኣይ ውሑዳት ክንሰርሕ ኣለና፣ ኣይኮናን። ክንንቀሳቐስ ኣለና ማለት እዩ። ክንንቀሳቐስ ኣለና፣ ባረከላሁ ክንሰርሕ ፊክ ኣለና። ሸኽ ብርሃን። እዚ ነገር እዚ ክነመስርቶ ኣለና። ተገዲስና፣ ምእንቲ ኩሉ ሻዕ ካብ ንበኪ 45 ዓመት ኮይኑ፣ 50 ዓመት ኮይኑ፣ ነዞም ኣሕዋትና ድኻታት ዘለዉ፣ ኣብ ተኣሽሙ ቀደም ንሕና ዓጸናዮም ሃለና። ሓደ ኢተን ንኸውን፣ ቀደም ዓጸናዮ ነዚ ነገር እዚ ንኣሕዋትና ከመይ ደኣ ምሰለ ገዛውትታት ምስራሕናሎም። በቲ በቲ እውን ንሕና ምስ ተጠቀምና። ስለዚ ኢንሻኣላህ ስለዚ እቲ ንሕና ኣድሊና ዘሎ ሓድነት እዩ። ሓድነት ኮፍ ኢልና ነቶም ለባማት ናህና፣ ነቶም ፈላጣት፣ ነቶም መሻይኽና ኣሕተሪምና፣ ንዓኣቶም ኣኽቢርና፣ ኣብ ጽቡቕ ምበጻሕና ነርና። ኢንሻኣላህ። ግን ባረከላሁ ምፍልላይ ፊክ ዘሎ ሸኽ ብርሃን፣ ክቆርጸካ እየ፣ ምናልባት እታ ግዜ ከይዳ ዘላ። ፍዕለን ከም ዝበልካዮ ናይ መጨረሻ እዞም ሕጂ ዘለዉ ጀምዕየት ኣልኸይርያ ብግሊ ዝንቀሳቐሱ፣ ብሓባር ዝንቀሳቐሱ ዝኾነ ካምፓኒ ይኹን እዚኣ፣ መብዛሕትኦም ብሕልፊ ጀምዕየት ኣልኸይርያ ናብ ሰብ ክጽበ የብሉን። ኩሉ ግዜ ካብ ሰብ ጥራሕ ዘይኮነ ስኒ ንሶም ነብሶም ክኽእልሉ ዝኽእሉ ዝኸውን ሓደ ምንጪ ክገብሩ ንላቦዎም ማለት እዩ። ኣውቃፍ ኣብ እስልምና ንምንታይ ተኣዚዙ? እንተ ርኢ ኣቢልካዮ፣ ያኒ ረሱል ሰለላሁ ዐለይሂ ወሰለም ኣውቃፍ ገደፍዎ ኣለዉ። ሰሓባ ኩሎም ወቕፍ ገዲፎሞ ዝኸዱ ኣለዉ። ንምንታይ እዚ ተን ጀምዕያት ኸይርያ ኣብ ክንዲ ኩሉ ግዜ ሃባ ሃባ ክትጽበ ናይ ገዛእ ርእሰን ኢኮኖሚ ነዲቐን እዚ እቲ ዝበለጸ ማለት እዩ። ምንጪ ኮይኑ ናይ ገዛእ ርእሰን እንተኣሽሙ ክገብሩ። ንበይና ደርሲ ተድልያ እዚኣ። ክንኣትዎ ኢና። ናይ እቅትሳድ ኣውቃፍ እንድሕር ደኣ ተኸልኪልና፣ ኣውቃፍ ኣብ ዓድና ዘሎ እንድሕር ደኣ ተኸልኪልና ክንጥቀመሉ ይከኣልና። ንሕና ንምንታይ ኣውቃፍ ናይ ደገ ዘሎ ዘይንምስርት? ከድና ዘይንምስርት፣ ንሰብና ንጠቅም። ንመጻ ግዜ ኣውቃፍ ናይ ተምሃሮ፣ ኣውቃፍ ናይ ደካትራ፣ ኣውቃፍ ቀጻልነት ኣለዋ እዚኣ ናይ ፕሮግራም ዘኽታማት፣ ናይ ኣውቃፍ ናይ እቅትሳድ፣ ናይ ዘኽታማት ኢኮኖሚ ክንገብር። ሸኽ ብርሃን፣ ኢንሻኣላህ ወዲኤ ኣሎ። እታ ግዜ የላን እምበር ምሃብኩኻ ነይረ ዕድል ማለት እዩ። ባረከላሁ ፊኩም፣ ሽኩረን። ብጣዕሚ የመስግነኩም፣ ኣብ ስቱድዮ ዘለኹም ሸኽ ብርሃን ስዒድን ከምኡውን ዓብዱልዓሊም ኢድሪስን ከምኡውን ብቪድዮ ኮል ኣቡ ሓኒፋ ዓንተወይን ምሳና ነይሩ። ስካይፕ ፈትሐል ባሪ፣ ሸኽ ፈትሐል ባሪ ነመስግነካ። ባረከላሁ ፊክ። ኢንሻኣላህ ኩላትኩም እውን ነዚ ጉዳይ እዚ ተደጋጋሚ ዝኾነ ርእይቶ እንድሕር ሂብና ሰብ እውን ክትምልስዎን ከምኡ እውን ከተብርሁሎምን ንጽበየኩም ማለት እዩ። ክቡራት ሰማዕትና፣ ናይ ሎም መዓልቲ መደብና በዚ ወዲእና ኣለና። ዝመጽእ ዘሎ መደብ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ። كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الحزينتين، من أجل عينيك الجميلتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. يا وردة يعشقها، يعشقها أحبتي. يا علي، يا جنة عشت بها، عشت بها طفولتي. يا وردة يعشقها، يعشقها أحبتي. يا جنة عشت بها، عشت بها طفولتي. يا جنة عشت بها، عشت بها طفولتي. يا علي، يا أنت يا ضحية الحروب، يا أنت. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب، من أجل عينيك الحزينتين، من أجل عينيك الجميلتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. إريتريا.